Adjectives. Adjectives is a word describes a noun or pronoun. There are thousands of adjectives within the English language. Adjective كنبل كلمة ቅጽል ንሓደ ስም ወይ እውን ኣደማምፃ እትገልጽ ቃል እያ። ኣብ ውሽጢ ቋንቋ እንግሊሽ ብኣሽሓት ዝቁጸሩ ቅጽላት ኣሎ። ንኣብነት ጽቡቕቲ፣ ሸውዓተ ጽቡቕቲ፣ ካልኣይቲ ነዊሕ። እዚኦም ክሰምዮም ዝጸናሕኩ ቅጽል ክኾኑ እንከለዉ ንኣብነት This is a blue car. This is a blue car. blue ትብል ደላ adjective ሓፈሻ ኣብ ክንዲ ስምን ኮይኖም መግለፂ ዝህቡልና እዩ። ብሓፈሻ adjective ክንብል ከለና ኣብ ክንዲ ስም ኣነ፣ ንስኻ፣ ንስኺ ምናምን እዚኦም ብምሉኦም ተሓዋዊሶም ኣብ ክንዲ ስምና ክንዲ ስምን መግለፂ ዝህበልና adjective ወይ እውን ቅጽል ኢልና ንጽውዖ። This is a blue car. blue ሕጂ ኣብ ክንዲታ መኪና ወኪላ ትህበና ዘላ ቃል እያ። እዛ መኪና እዚኣ ሰማያዊት እያ። ሰማያዊት እትብል ደላ adjective እያ። ምክንያቱ ነታ መኪና ብምንታይ ትገልጸና ኣላ? ብሕብራ። ስለዚ adjective ክንብል ከለና ወይ ቅጽል ክንብል ከለና ኣደማምፃ ኣብ ክንዲ ስም ወይ እውን ንስም ተኪኡ ዝነግረና adjective ኢልና ንጽውዖ።